مدام منسيات عبريدي رنا أبزز لكم سلام نعكم يخون سخبركم سمعتي ريدي إرنا بحفشة بفلايك أتختات ألف مدب منسيات كما يتغنيو حمس كوينو نعكم يخون يأمس بلنا مدبات حيزنا أبساعتنا ترغبنا لنا ميرون هبت مريم زدالو مدب زغرب لكم أخبرت محاري كسافت سامي مدباتنا مسانا خد صنحو بخبر نعدم سنة يتصنحوت مدام منسيات عبريدي رنا ኤምባሲ ኤርትራ ካብ ዜጋታቱ ገንዘብ ከኽዓብት ዝተሃንፀ ናይ ህግደፍ ትካል ህፁፅ ኩነታት እንተረኺብካ ንህይወትካ ዝፈታትን ጉዳይ እንተጋጢሙካ ወይ ኣብ ወፃኢ ሃገር ከለኻ ሓገዝ እንተዳድልዩካ ኤምባሲ ዓድኻ ክሕግዘካ ይኽእል ይኸውን ዝርያ ደሊኻ ድምፅኻ ተዓፊኑ ብካልኦት ዜጋታት ክትእሰር ክትገፋዕ ክትዕመፅ ክትጎሳቆል ኤምባሲኻ ክከላኸለልካ ድላይ ዘይብሉ ክኸውኑን ይኽእል እዩ ልክዕ ከምቲ ኣብ ሱዳን ሪያድ ኣብ ዝበሃል ከባቢ ተደኪኑ ዝርከብ ኤምባሲ ኤርትራ ኤምባሲ ኤርትራ ኣብ ሱዳን ክዝክር እንከለኹ ቅጅል እትብለኒ ግጥሚ ኣላ ኢትዮጵያዊ ኤልያስ ሽታሁን ዝገጠማ ግጥሚ እታ ግጥሚ ከምዚኣ ትብል በፓርላማው ጫፍ ላይ ከበላይ ካናቱ ሰቅለው ያስቀመጡት አይሰራም ሰዓቱ እንደ መስሪያ ቤቱ በትግርኛን ክትርጎም ኣብ ጫፍ ህንፃ ፓርላማ ኣብ ልዕሊ ክሳዱ ሰቂሎም ዘቐመጥዋሕ አይሰርሕን ሰዓቱ ልክዕ ከምቲ ቤቱ ልክዕ ከም ቤተ መንግስቱ ህዝቢ ዘየገልግል ሙሉእ መዓልቲ ተዓፂ ዝውዕል ኦፊስ ሰዓቶም ዘየኽብሩ ሰራሕተኛታት ሒዙ ኣብ ክሳዱ ዘይሰርሕ ሰዓት ሓኒቑ ክውዕል ክትርኢ ከለኻ ዘየገርም ኣይኮነን እቲ ዘይሰርሕ ሰዓት ናይቶም ህዝቢ ከገልግሉ ዝተቆፅርሞ ኦፊስ ዓፂዮም ዝውዕሉ ሰራሕተኛታት ምውሳዱ ክትርዳእ ኣይትፅገምን ኤምባሲ ኤርትራ ኣብ ሱዳን ግን ኦፊስ ዝዓፁ ይኮነን እቲ ዋቱ ካብቲ ህንፃ እዩ ዝምርኮስ ዜጋታት ኤርትራ ፓስፖርት ከውፅኡ ኣሽሓት እናኸፈሉ ንኣዋርሕ ሪጋ ኣጸቢው ተገልገልቲ ከይጽበዩ መታን ከም መፍትሒ ጉቦ እናተቐበለ 200 እናኽፈለዩ ዶላራት ዝእክብ ናብ ኤምባሲ ኤርትራ ተሸጊርካ መሰልካ ክትሓትት ኣብ ትኸደሉ እዋን ዝበዝሕ ግዜ ሓሚምካ ከይድካዮም መይቶም ይጸንሑኻ ዝዓይነቱ ሽግሪ ዘጓንፈካ ሕማምካ ክፈልጥ ዝደሊ የለን ሽግርካ ዝርዳእ የለን እቶም ሰራሕተኛታት ዳርጋ ሞታት እዮም ብቆፀራ ብሎም ምጽባሕ ጦቕ ዘብሉኻ ከይኣክል ንዓታ ጉኑፍ ናይ ጣዕሳ ወረቐት ምላእ ኪድስ ከጥፋእ ካብዚ ኦፊስ ዝብል ኤደር ቃላቶም እዩ ዝኸፍኣካ ስለ ዝኾነ እምበር መንእሰያት ኤርትራ ተጣባቂ ዝኾኖም ሓጋዚ ብዘይምርካቦም መንግስቲ ሱዳን ወትሩ ዘጋፍዖም ኣብ ከተማ ካርቱም ዜጋታት ኢትዮጵያ ሶርያ የመንን ናይ ካልኦት ሃገራት ዜጋታትን እንከለው ስለምንታዮም ግን ኤርትራውያን ጥራሕ ክጎሳቆሉ ተገይሩ ነዚ ቁልጡፍ መልሲ ዘድልዮ መጽናዕቲ ዝሓትት ከቢድ ሕቶን ጎኒ ገዲፍና ብግምት ዝምለስ ቀሊል ሓቂ ግን ኣሎ ብርግጽ መንግስቲ ሱዳን መንግስቲ ኤርትራ ዝገብሮ ተግባር እዩ ዝገብር ዘሎ ኤርትራዊ መንእሰይ ካብ ዓዱ ክስጎግ እንከሎ መንቀሳቐሲ ወረቐት የብልካን ተባሂሉ ንዓመታት ዝኣክል ብርሃን ኣብ ዘይብሉ ሸላታት ስለዚ ዝምቋሕን እዩ ካብ ማእሰርቲ ከምልጥ ዓዱ ገዲፉ ንዓዲ ጓና ኣርሒቑ ቅሳነት ክረክብ ካብታ ቅሳነት ሰኣነላ ዓዲ ወፂኡ ክንሱ ግን ቅሳነት ክረክብ ኣይከኣለን ሎሚ ከምቲ ዝሓለፎ ተግባራት ክደፍ እግሩ እናሰዓበ የሳቀየሎ ወይ ደኣ ይሕድሰና ኮይኑ በር ፖላይስ ሱዳን ኣብ ዝቐረባ ሶምናት ክገብርዎ ንሪኦም ዘለና ተግባራት ልማዶም ኮይኑ ጸኒሕ እዩ ሓቆም እዮም ድማ ከምቲ ኤምባሲ ኤርትራ ብገንዘብ ዜጋታቱ ዝንቀሳቐስ ገንዘብ ኤርትራዊ ንፖላይስ ሱዳን እውን መኻዕበቲ እትዋቶም እዩ ኣብ ግዜ ሮሞዳን ናውዲ ዓመቶም መሕለፊ ዝኾኖም ኣቓርሽ ካብ ዜጋታት ኤርትራ እንተዘይረኺቦም እሞ ካበይ ከምፅዎ ኣብ ሱዳን ዝቕመጡ ካብ ኤርትራ ወፃኢ ዜግነት ዘለዎም ካልኦት ኤምባሲታቶም ስለ ዝጣበቕሎም ብዙሕ ኣይደፍርዎምን እዮም ስለዚ ከዓ መንግስቲ ሱዳን ወረቐት መንቀሳቐሲ ማለት ብጣቓ የብልካን ኢሉ እልቢ ዘይብሎም መንእሰያት ከኣስሮም ክውዕል ናይ ግድን ኮይኑሎ ኣብ እስር ቤት ዓመፅ ደቂ ኣንስትዮን ደቂ ተባዕትዮን ገኒኑ እሱራት ክሳብ $1,000 ክኸፍሉ እናተገደዱ ግን ኤምባሲ ኤርትራ ክሳብ ሕጂ እንታይ ይዝገብር ዘሎ ምናልባት ስራሕ ኤምባሲ እንታይ ምዃኑ ዘይፈልጥ ዶ ይኸውን መሰረታዊ ዕዮ ኤምባሲ እንታይ ምዃኑ ዘስተምህሮ ይደልሎ መስለኒ ኤምባሲ ግን እንታይ እዩ ኤምባሲ ማለት ኣብ ወፃኢ ሃገር ንሃገሮም ዘገልግሉን ዝውክሉን ሓለፍቲ መንግስቲ ወይ ዋና ቤት ጽሕፈት እዩ ብዙሓት ዓበይቲ መንግስታት ከም ኣሜሪካ ዓባይ ብሪጣንያን ካልኦት ሃገራት ኤውሮጳን ኣብ መላእ ዓለም ዝርከቡ ኤምባሲታት ኣለውወን ኣብኡ ድማ ንዜጋታቶም ኣብ ወፃኢ ሃገራት ኣገልግሎት ይህባን ምስ ከባብያዊ መንግስቲ ትካላትን ኣብ ናይ ሓባር ረብሓታት ይሰርሓን ኣምባሳደር ከ እንታይ ይገብር ኣምባሳደር ላዕለዋይ ደረጃ ዲፕሎማት እዩ
መብዛሕትኡ ግዜ ኤምባሲታት ብሃገሮም ኣብ ናይ ወጻኢ መሬት ክውከሉ ብዝተመዘዙ ኣምባሳደራት ይምራሕ። ኣብ መንጎ ኤምባሲን ቆንስልን ዘሎ ፍልልይ እንታይ እዩ? እዘን ክልተ ቃላት ንብዙሓት ሰባት የደናግረአን። የግዳስ ክልቲአን ዝተዛመዳ እኳ እንተኾና ኤምባሲ ብመግለፂኡ ምስ ቆንስላት ልክዕ ሓደ ይኮነን። ኣብ መንጎ ክልቲኡ ዘሎ ፍልልይ ክንርኢ እንተደኣ ኮይና ኤምባሲ ቀንዲ ቤት ጽሕፈት ኮይኑ መብዛሕትኡ ግዜ ኣብ ርእሲ ከተማ ሓንቲ ሃገር እዩ ዝርከብ። ኤምባሲታት ብኣምባሳደር ዝምራሕ ኮይኑ ኣብ ነፍሲ ወከፍ ሃገር ሓደ ኤምባሲ ጥራይ እዩ ዘሎ። ቆንስላት ጨንፈር ኣብያተ ጽሕፈት ኤምባሲ እዮም። ሓደ ህዝቢ ኣብ ሓንቲ ሃገር ሓያሎ ቆንስላት ክህልዎ ይኽእል እዩ። እዚኦም ድማ ብተለምዶ ኣብ ካልኦት ዓበይቲ ከተማታት ይርከቡ። በዚ ድማ ኣብ ዝተፈላለዩ ከባቢታት ሃገር ንዝርከቡ ተጓዓዝቲ ወጻእተኛታት ክሕግዙ ይኽእሉ። ቆንስላት ብጀነራል ቆንስል ማለት ሲጂ ይምራሕ። ዕላማ ኤምባሲ ግን እንታይ እዩ? ዕላማ ኤምባሲ ዘይከም ኤምባሲ ኤርትራ ኣብ ወጻኢ ሃገራት ዝነብሩ ወይ ዝሰርሑ ወይ ዝገሹ ዜጋታት ዓዱ ንምሕጋዝ እዩ። ኤምባሲታትን ጨንፈራቶምን ንኽልቲኡ ስሩዕ ምምሕዳርን ህጹጽ ኩነታትን ኣድለይቲ እዮም። ከም ኣካል ዲፕሎማስያዊ ተልእኾ ኤምባሲታት ምስ ከባብያዊ መንግስታት ትካልን ንግድን ካልኦት ትካላትን ብምትሕባር ፖለቲካዊ፣ ንግዳዊ፣ ባህላዊን ዝምድናታት ንምህናጽ ንምዕቃውን ይሰርሑ። ሓደ ኤምባሲ ኣብ ትሕቲ ስልጣን ሕግታት ናይታ ትውልድ ሃገር እምበር ኣብ ትሕቲታ ኣንጋቲት ሃገር ማለት እቲ ኤምባሲ ብኣካል ኣብ ዝርከበሉ ሃገር ኣይሰርሕን እዩ። እዚ ሕጊ እዚ ኣብ 1961 ከም ኣካል ውዕል ዲፕሎማስያዊ ዝምድናታት ቪየና ንዲፕሎማስያዊ ተልእኾታትን ዲፕሎማስያዊ ስራሕተኛታቶምን ስድራ ቤቶምን ሓለዋ ንምርግጋጽ ዝተመስረተ እዩ። ኤምባሲ እንታይ ክሕግዘካ ይኽእል? ኤምባሲ ኣብ ወጻኢ ሃገራት ንዝርከቡ ዜጋታት ብዙሕ ኣገልግሎት ክህብ ይኽእል እዩ። ንኣብነት ናይ ህጹጽ እዋን ፓስፖርት ምሃብ፣ ናትካ እንተጠፊኡ ወይ እንተተሰሪቑ ናይ ምትካእ ሓላፍነቱ ኤምባሲ እዩ ዝዓዮ። ፓስፖርትኻ ምትካእ ምሕዳስ እውን ስራሕ ኤምባሲ እዩ። ኣብ ወጻኢ ንዝተወልዱ ህጻናት ጸብጻብ ልደት ዝህብ፣ ኣብ ወጻኢ ሃገራት ንዝሓለፉ ነበርቲ ጸብጻባት ሞት ዝሕልፍ፣ ኣብ ወጻኢ ሃገራት ዝእሰራ ወይ ዝእሰሩ ዜጋታት ምሕጋዝ፣ ናይ ሓፂር ግዜ ዝኸውን እቲ ሃገር ትጠልቦ ንሓለዋ ዜጋታት ተባሂሉ ስራሕ መንቀሳቐሲ ወረቐት ኤምባሲ እዩ ዘቕርቦ። ኤምባሲታት ኣብ ወጻኢ ሃገር ኣብ ትህልወሉ እዋን ንዝተፈላለዩ ብድሆታትን ገጻትን ህይወት ዝተፈላለዩ ጸጋታትን ሓገዛትን ክህቡ ይኽእሉ። እዚ ኩሉ ስራሓት ግን ኣብ ኤምባሲ ኤርትራ ኣይርከብን እዩ። ሬድዮ ኤረና ናጻ ድምፂ ኤርትራውያን ለይቲ ትነብዕ ግን ስለምንታይ ከም ዝኾነ ኣይትፈልጥን ኢኻ። ኣብ ሰሜን ኮርያ ኣብ ልዕሊ ደቂ ኣንስትዮ ዝፍጸም ጾታዊ ዓመፅ ኦህ ጅንግሂ ካብ ኣውራጃ ሪያንጋንግ ኣብ 4 ዕድመ ረጊፃ ዘላ ነጋዲት ነበር እያ። ኣብ ከተማ ህየሳን ዝርከቡ ድኳናት ዕዳጋ ክዳውንቲ ትሸይጥን ኣብ ኣውራጃኣ ኣብ ምክፍፋል ዓለባታት ትነጥፍን ነይራ። ንሳ ክሳብ 2014 ካብታ ሃገር እትወፅእ ናይታ ሃገር እንዳጸጥታ ብቐጻሊ ብዕዳጋ ኣብ ዝሓለፈትሉ ጉቦ ይሓቱ ከም ዝነበሩን ሓደ ግዜ ድማ ብመልክዕ ግዱድ ጾታዊ ተግባራት ወይ እውን ጾታዊ ርክብ ከም ዝፍጽሙን ትነግር። ንሳ ንሂውማን ራይትስ ዎች ኣብ ዝሃበቶ ሓበሬታ ብዙሕ ግዜ ግዳይ ኮይነ ኣብተን ድሌቶም ዝሰምዖም መዓልታት ሓለውቲ ዕዳጋ ወይ ሓለፍቲ ፖሊስ ካብ ዕዳጋ ወጻኢ ናብ ዝርከብ ባዶ ክፍሊ ወይ እውን ናብ ካልእ ዝመረፅዎ ቦታ ክስዕቦም ይሓትኑ ነይሮም። እንታይ ክገብር እሞ ይኽእል? ንሳቶም ኣብ ዝደለይዎ መርወይ ስምዒቶም እዮም ዝገብሩና። ንሕና ደቂ ኣንስትዮ ኣብ ምሕረት ደቂ ተባዕትዮ ኢና ንነብር። ደቂ ኣንስትዮ ካብ ከም ስቅያት ክዕርፋ ኣብ ጥቕአን ስልጣን ዘለዎ ወዲ ተባዕታይ ከይሓዛ ክነብራ ኣይክእላን እየን። ንሳ ወሲኻ ነዚ ገሰታት ክትቃወሞ ወይ ንዝምልከቶም ናይ ሕጊ ኣካላት ክትሕብር ሓይሊ ከም ዘይብላ ትገልጽ። ነዚ መጥቃዕቲ ደው ንምባል ብዘይካ በዓል ስልጣን ዓርኪ መሓዝ ርሒቕካ ምኻድ ወይ ስቕ ምባል ዝኾነ ነገር ክግበር ከም ዝኽእል ኣብ ኣእምሮኣ መፂኡ ከም ዘይፈልጥ እያ ትዛረብ። ፓርክ ያንግሂ ዝተባህለት ኣብ 4 ዕድሚኣ ሓረስታይት ነበር ጓል ኣንስተይቲ እውን ተመሳሳሊ ዛንታ እያ እትፀዊ። ንሳ እውን ካብ ኣውራጃ ሪያንጋንግ ኮይና ኣብ 2011 ንኻልኣይ ግዜ ካብ ሰሜን ኮርያ ሃዲማ ድሕሪ ናይ መጀመርታ ፈተነ ክትሃድም ኣብ ጽድያ 2010 ተታሒዛ ካብ ቻይና ናብ ሰሜን ኮርያ ክትምለስ ተገዲዳ። ብምስጢራዊ ፖሊስ ድማ ኣብ ትሕቲ ስልጣን ፖሊስ ድሕሪ ምእታዋ ኣብ ኣውራጃ ሰሜን ሃምጉዮንግ ኣብ ጥቓ ከተማ ሙሳን ናብ ዝርከብ መዳጎኒ ማእከል ተሞቂሓ። ፖሊስ ቅድሚ ፍርዲ ንኽሓታ ሓላፍነት ዝነበሮ
ጨካን መኮንን እዩ ተመዲቡላ ንሱ ከይደለየቶ ብልዕታ እናተናኸፈ የሸግራ ከም ዝነበረ ትዛረብ ንሳ ንሁማን ራይትስ ዎች ኣብ ዝሃበቶ ሓበሬታ ህይወተይ ኣብ ኢዱ ስለ ዝነበረት ኩሉ ዝደለዮ ገይረሉ ዝሓተቶ ኩሉ ነጊረዮ ከመይ ገይረየ ካልእ ገብር ዝኽእል ብሓቂ ገበና ዝሰማዕ ኣካል የለን እንተ ጠሪዕና እውን ኣብ ሰሜን ኮርያ ንገብሮ ኩሉ ከም ዘይሕጋዊ ክውሰድ ይኽእል እዩ ትብል ፓርክ ያንግ ሂ ብዛዕባ እቲ ግህሰት ንማንም ነጊራቶ ከም ዘይትፈልጥን እዚ ድማ ኣብ ዓዳ ስለ ዘይተለምደን ምዃኑ ትዛረብ ከምኡ እውን ንሰበ ስልጣን ስለ ትፈርሕን ዝኾነ ሰብ ከሕግዝ ኢላ ስለ ዘይተኣምንን እዩ ኣብ ሰሜን ኮርያ ከምዚ ዓይነት ናይ ገፍዕታት ዛንታ ፀዊኻ ይውዳእን እዩ እዚ ከምዚ ዓይነት ገፍዒ ድሕሪ 2011 ናይ ሕጂ መራሒ ኪም ጆንግ ሁን ናብ ስልጣን ምስ ደይበዩ ብዝያዳ ተራእዩ እዚ ፀብጻብ ካብታ ሃገር ዝወፁ 54 ሰሜን ኮርያውያን ካብታ ሃገር ዝሃደሙ 8 ሰበ ስልጣናት ሰሜን ኮርያ ኣብ ዝገበርዎ ቃለ መሕተት እዩ ተገምጊሙ ከምዚ ዓይነት ገበናት ላዕለዎት ሓለፍቲ ሰልፊ ሓለውቲ ቤት ማእሰርትን ሓለፍቲ ፖሊስን ምስጢራውያን ፖላይስን ኣኽበርቲ ሕግን ወተሃደራትን እዮም ዝፍጽምዎ ኣብ ትሕቲ ቀይዲ ፖላይስ ሰሜን ኮርያ ዝርከባ ደቂ ኣንስትዮ ጸወታዊ ርክብ ከኣብያ ወይ ከም ማረራን ተፈቲነን ንነዊሕ እዋን ኣብ ቤት ማእሰርቲ መግረፍቲ ግዱድ ስራሕ ኣብ ዘለዎ ሽቕለት ብምዕያየን ዝቕፅዓ ዓመፅ እምቢለን ኣብ ትሕቲ ቀይዲ ዘይኣተዋ ደቂ ኣንስትዮ ምንጪ ኣታዊ የብለንን በዚ ከዓ ህይወተንን ህይወት ስድራ ቤተንን ኣብ ሓደጋ የእትዋ ተራ ገበናት ኣብ ዝፍጸመሎም ማዓስከራት ቤት ማእሰርቲ ይዳጎና ኣብታ ሃገር ድማ ከም ካብ ስራሕ ምብራር መጓዓዝያ ወይ ንግዳዊ ዕድላት ምኽላእ ኣብ ፖለቲካዊ መዳይ ዘይእሙናት ምቑፃር ከምኡውን ዝያዳ ኣካላዊ ወይ ጸወታዊ ዓመፅን ካልኦት ኣሉታውን ጽልዋታትን የጋጥመን እቲ ዝሕዝን ብሰበ ስልጣናት ዝፍጸም ጸወታዊ ዓመፅ ኣብታ ሃገር መቕጻዕቲ ዘይብሉ ምዃኑ እዩ ብትኽክል ቁፅሪ ናይተን ጸወታዊ ዓመፅ ዘጋጥመን ደቂ ኣንስትዮ ዝፍለጥ ኣይኮነን ካብቲ ሓደጋ ዝደሓና ሳሕቲ ብኮሮና ቫይረስ ከም ዝተለኽፋዩ ዝሕበር መንግስቲ ሰሜን ኮርያ ብዛዕባ ዝኾነ ኣብቲ ሃገር ወጋሒ ፀብሐ ዘጋጥሙ ግፍዕታትን ጸወታዊ ዓመፅን መረዳእታ የብሉን ኣብ 2014 ብዛዕባ ሰብኣዊ መሰላት ዝምልከት መርማሪ ኮሚሽን ሕቡራት ሃገራት UNCOI ብመንግስቲ ሰሜን ኮርያ ዝፍጸም ገበናት ሰፊሕን ከቢድን ግህሰት ሰብኣዊ መሰላት ኣንጻር ሰብኣውነት ምዃኑ መደምደምታ ሂቡ ነይሩ እዚ ድማ ብግዴታ ምንጻል ጥንሲ ምዕማፅን ካልኦት ጸወታዊ ዓመፅን ቅትለት ማእሰርቲ ባርነት ኣብ ልዕሊ ኣብ ቤት ማእሰርቲ ዝርከቡ ሰሜን ኮርያውያን ስቅያትን የጠቓልል ኣብ ሰሜን ኮርያ ኣብ ምርምር ዝነጥፍ ናይ መንግስቲ ደቡብ ኮርያ ትካል ከም ዝሕብሮ እንተኾይኑ ኣብ መንጎ 2010ን ክሳብ 2014 ኣብ ዘሎ እዋን 37.7 ሚእታዊት ካብቶም መልሲ ዝሃቡ ሰባት ኣብ ሞዳጎኒ ቦታታት ጸወታዊ ዓመፅ እሱራት ልሙድ ምዃኑ 15.9 ሚእታዊት ድማ ኣዝዩ ልሙድ እዩ ኢሎም 33 ደቂ ኣንስትዮ ኣብ መዳጎኒን ቤት ማእሰርትን ከም ዝተዓመፃ 51 ኣብ ከም ዝኣመሰለ ትካላት ዓመፅ ከም ዝረኣያ 25 ድማ ከምዚ ዓይነት ጉዳያት ከም ዝሰምዓ ገሊፀን ካብዚኦም ዝተለለዩ መጥቃዕቲ ዝፍጽሙ ወከልቲ ፖሊስ እዮም 45.6 ሚእታዊት ሓለውቲ ክኾኑ እንከለዉ 17.7 ሚእታዊት ድማ ወከልቲ ምስጢራዊ ፖሊስ ይርከብዎም ኣብ ሰሜን ኮርያ መብዛሕትኡ ግዜ ግዳይ ምዝመዛን ዘይሕጋዊ ምስግጋርን ዝኾና ደቂ ኣንስትዮ እየን ፀብጻብ ቤት ጽሕፈት ሰብኣዊ መሰላት ሕቡራት ሃገራት መስርሕ ገበናዊ ተሓታትነት ንምድጋፍ መርትዖታት ምእካብ ክቕጽል ምዃኑ ይገልጽ እቲ ፀብጻብ ውድብ ሕቡራት ሃገራት ናብ ሰበ ስልጣን ሰሜን ኮርያ ቀሪቡ ርእይቶ ክሓትት ተገይሩ እዩ ሰሜን ኮርያ ግን ነቲ ኣብቲ መጽናዕቲ ዝተረኸበ ዝርዝር ነገራት ብፍጹም ክትነጽጎን ከላ ኣብ ዝሓለፈ እዋን ውድብ ሕቡራት ሃገራት ብዛዕባ ሰሜን ኮርያ ዘቕረቦ ፀብጻብ ብሓሶት ብምኽሳስ ነቲ ትካል መሳርሒ ኣሜሪካ ኢላ ከሲሳቶ ሬድዮ ኤረና ዝኸበርኩም ተኸታተልቲ መደብ መንእሰያት ንሎም ዘዳለናዮ መደብ ከም ዝተኸታተልኩሞ እዩ ነይሩ ብዘቕረብናልኩም መደባት ዓጊብኩም ክትኮኑ ተስፋና እዩ ክሳብ ዝመጽእ ሐሙስ ምስ ተረፉ መደባት ሬድዮ ኤረና ንሓድገኩም ሰናይ ቀነ